በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር እዚ ወርሃ ነሓሴ ዕለት 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ አሜን። 13 ነሓሴ ደብረ ታቦር በዛ መዓልቲ እዚኣ ክብርን ምስጋናን ንዕኡ ይኹን እሞ ናይ ጎይታናን አምላኽናን ኢየሱስ ክርስቶስ ዓብይን ክቡርን በዓል እዩ። ንሰለስተ ደቀ መዛሙርቱ ማለት እውን ንጴጥሮስ ንዮሐንስ ንያዕቆብ ሒዙ ደብረ ታቦር ናብ ዝተባሃለ ዓብይ እምባ ወፂኡ ምስጢረ መንግስቱ ዝገለጸሉ መዓልቲ እዩ። ናብዚ እምባ ምስ ኣደየቦም ድማ ኣብ ቅድሚኦም መልክዑ ተለወጠ። ልብሱ እውን ልክዕ ከም በረድ ጻዕዳ ኾነ። ዝኾነ ይኹን ናይ ሙሴ መቃብር ዝፈልጥ የለን እሞ ካብቲ ዛዕረጎ ወፃኢ ዝኾነ ካልእ ኤልያስ ዘሎ ቦታ እውን ዝፈልጥ የለን እሞ ሰባት ኩሎም ንሱ ክርስቶስ ንሙሴ ጎይታኡን ካብ ሞት ዘለዓሎን ከም ዝኾነ ንኤልያስ እውን ፈጣሪኡን ካብ ዘዕረጎ እውን ዘውረዶ ንሱ ከም ዝኾነ ክፈልጡ ምእንቲ እንሆ ሙሴን ኤልያስን ምስ ጎይታ ኢየሱስ ክርስቶስ እናተነጋገሩ ናብ እመፁ። ደብረ ታቦር ከዓ ካብ ብሉይን ካብ ሓዲስን ኣብ ውሽጣ ስለ ዝሰብሰበት ናይ ቤተ ክርስቲያን ኣምሳል ኮነት። ናይ ኣብ ቃል ኣብ ሰምዑሉ ጊዜ ድማ ብግንባሮም ናብ መሬት ፍግም ኢሎም ወደቑ። ከም ምውታን ድማ ኾኑ። ቅድሚ ዓለም ምስኡ ብህልውና ከም ዘሎ ኣብ ንወዱ ምስክር ኮነ። ሽዑ ንሽዑ ሙሴ ናብ መቃብሩ ኤልያስ ከዓ ናብ ቦታኡ ተመለሱ። ጎይታ ንሃዋርያት ምሳንቅሖም ግን ካብ ጎይታና ወፃኢ ማንም ኣይረኸቡን። በዚ ድማ ካብ ባህሪና ዝተዋሃደን ስጋና ዝለበሰን ፍጹም ኣምላኽ ከም ዝኾነ ሃዋርያት ኣስተምሃሩ። እምበኣርከስ ስነስተውዕል ሰብ እንተዘይኮይኑ ቅዱስ ገብርኤል ንእመቤትና ቅድስት ድንግል ማርያም ኣብ ዘብሰረሉ ጊዜ ብኸመይ እግዚአብሔር መሳኽዩ ኢልዋ። ኣምላኽ እንተዘይኮይኑኸ ንመንግስቱ ፍጻሜ የብሉን ብኸመይ ኢልዋ። ሰብ እንተዘይኮይኑ ብኸመይ ኣብ ናይ ከፍቲ መረባ ወይ ከዓ መሕደሪ ኣደቂሶምዎ። ኣምላኽ እንተዘይኮይኑኸ ብኸመይ መላእኽቲ ሰማይ ንእግዚአብሔር ብሰማያት ምስጋና ብምድሪ እውን ሰላም ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ከመስግኑ ክኢሎም። ሰብ እንተዘይኮይኑኸ ብኸመይ ዮሐንስ ብማይ ኣጥሚቕዎ። ኣምላኽ እንተዘይኮይኑኸ ብኸመይ ንኣልዓዛር ካብ መቃብር ከተንስኦ ክኢሉ። እዚ ተቐዳምን ተኸታልን ዘይብሉ ወልዲ ዋህድ ኣካላዊ ቃል እግዚአብሔር እሱ ብዘይ ውላጤ ብዘይ ምልዋጥ ብዘይ ተፈልጦ ሓደ ኣካል ሓደ ባህሪ ብምዃን ፍጹም ኣምላኽ ፍጹም ሰብ ከም ዝኾነ ንኣምነሉ። እሱ እውን ምስ መንፈስ ቅዱስ ሓደ ህላዊ እዩ። ሎምን ንኹሉ ጊዜን ንዘለዓለም ኣለም ኣሜን ኣሜን። ኣርኬት ድማ ሰላም ለታቦር እንተ ተሰምየ ወተጸውዓ ደብረ ጥሉለ ወደብረ ርጉዓ ባርቅ ሞዓ በህየ ወሃይለ ሲሳራ ተሞዓ ወበቱ ኣሪጎ ድህረ ኢየሱስ ተሃብኣ ምስጢረ ምጽኣቱ ከሰተ ስሩዓ ሰላም ለታቦር መለኮተ ወልድ ድቤሁ ዘኣንበልበለ ኣምሳለ ደመና መንፈስ ቅዱስ ጸለለ እም ሰማይ ኣብ ዘውሃበ ቃለ ወበእንተ ዝገጻተ ስላሴ ነኣምን ኣካለ ብኣፈ ሊቃውንት መምህራን በከመ ተብህለ ሰላም ለእርገትከ ዓቀበ ደብረ ታቦር ጽምወ እምብዙሃን ነሲኣከ እለ ሃረይከ እደወ ኢየሱስ ዘኮንከ እምቤተ ይሁዳ ስግወ ርእየተ ገጸከ ኣምሳለ መብረቅ እህተወ ወከመ በረድ ልብስከ ጸዕደወ ጸርሃ ኣብ ኪያከ በውዳሴ
ወበርእስከ ጸለለ መንፈሰ ቅዳሴ አበ ገበርከ በታቦር እግዚኦ ምስለ ሐዋርያት ክናሴ ኤልያስ መንገለ ቆመ ወሃበ ሃለወ ሙሴ ዘመለኮትከ ወልድ ከሰትከ ስላሴ ከምውን በዛ መዓልቲ እዚኣ ቅድስት ኦፍራ ብሰማዕትነት ዓረፈት ናይ ሙሴ እውን ልደት እዩ ናይ ቢንያም እውን በረከቶም ምሳና ተሃሉ ንዘለዓለም ዓለም አሜን ከምውን በዛ መዓልቲ እዚኣ መስተጋድል አባ ጋልዮን ዓረፈ ንእግዚአብሔር ምስጋና ይኹኖ ንአና እውን ብጸሎት እዚ ጻድቕ ይምሓረና ንዘለዓለም ዓለም አሜን ሰላም ለጋልዮን ዘተጋደለ ጽኑዓ እንዘ ይወፅ ምንተ እምቅጽረ ምኔት አፍአ ሶበ ሃሰስዎ እምዝሰራዊተ ሰይጣን ነሲአ እንዘ ይዓትብ ለዓሊሆሙ ዘዘዚአሆሙ መልክዓ ይብል ንእግዚአብሔር አምላኽና ምስጋና ይኹኑ ንዓና እውን ብጸሎት ቅዱሳኑ ይምሓረና ንዘለዓለም ዓለም አሜን ምሕረትን ቸርነትን አምላኽነትን ሰለስትነትን ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ምስ ኩላትና ይኹን ከምኡውን ናይ ኩሎም ቅዱሳን በዚ ዕለት ዝውዕሉ በረከቶም ይሕለረና አሜን ናይ ዕለት 13 ስንክሳር ኣብዚ ፍጻም አሜን በረከቶም ይሕለረና አሜን ከምኡውን ናይ ዕለት 14 ስንክሳር ንጅምር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ነሐሴ 14 አቡነ አረጋዊ ፀሓይ ወርሓዊ በዓለም እዩ ከምኡውን ገብረ ክርስቶስ መርዓዊ በረከቶም ይሕለረና አሜን 14 ነሐሴ ጻድቅ አቡነ አረጋዊ ልደቶም እዩ ኣብ 12 ዓመታ ምስ ካሓርቲ ነገስታት ስለ እምነታ ተጋዲላ ብሰማዕትነት ዝዓረፈት ቅድስቲ ምህራኤል እውን ዕረፍታ እዩ አቡነ አርኬሌድስ ዕረፍት እዩ ቅዱስ መክሲሞስ ብሰማዕትነት ዓረፈ ቅድስቲ እምራይስ ብሰማዕትነት ዓረፈት ናይ ዝኸበረ ህፃን ቅዱስ ቂርቆስ ማሕበር ዝኾኑ 4034 ሰማዕትነት ሰባት አዕረፉ በረከቶም ይሕለረና አሜን ሰማዕት ቅድስቲ ምህራኤል እዛ ዝኸበረትን ዝተመስገነትን ቅድስቲ ምህራኤል ጠምዋህ ካብ ዝበሃል ሃገር ዝተረኸበት ሰማዕት እያ ወለዳ ካህን አቦአ ዮሐንስን አዲአ ኢላርያን ንእግዚአብሔር ዘምልኹ ቁንዓ ስለ ዝኾኑ ንዓኣ እውን ብሃይማኖትን ብምግባርን ኮትኩይቶም አዕበይዋ መጀመርያ እውን ውላድ ስለ ዘይነበሮም ብመብፃዓ ድሕሪ ብዙሕ ዘመን እዮም ዝረኸብዋ መብፃዕኦም በፂሕሎም ንቅድስቲ ምህራኤል ምስ ወለድዋ ፍርሓት እግዚአብሔርን ናይ ቤተ ክርስቲያን ትምህርትን እናኣምሃሩ አዕበይዋ ቅድስቲ ምህራኤል ድማ 12 ዓመት ኣብ ዝኾና ጊዜ ኣብ ልዕሊኣ ብዝሓደረ ብናይ መንፈስ ቅዱስ ህያብ ዘደንቑ ተኣምራት ክሰርሕ ጀመረት ከሓዲ ንጉስ ዲዮቅልጥያኖስ ምስ ነገሰን ንኣምልኾተ ጣዖት በአዋጅ ኣብ ዝኣወጀ ጊዜን ቅድስቲ ምህራኤል ስለ ጎይታናን ኣምላኽነትን መስኪራ ሰማዕት ንኽትከውን ተመነየት ድሕሪዚ ድማ ብቁፅሪ ሓሳብ ተላዒላ ናብ ገምገም ባሕሪ ብምኻድ ኣብ መርከብ ተሳፊራ ከይዳ ስሙ ፍልፍልያኖስ ናብ ዝበሃል ናብ ናይ ዲዮቅልጥያኖስ መኮንን በጽሐት ብመርከብ ክትጓዓዝ ከላ ድማ ካልኦት ስለ ቅንዕቲ እምነቶም ሰማዕትነት ንምቕባል ዝተቐራረቡ ሰማዕታት ረኺባ ምስኦም ነበረት ኣብ ቅድሚ እቲ መኮንን ቆይማ ድማ ሓቀኛን ክምለኽ ዝግብኦ ኣምላኽን ጎይታናን ኣምላኽናን ኢየሱስ ክርስቶስ ጥራይ ምዃኑ መስከረት እሞ እቲ መኮንን ድማ ስለ ንእስነታ ራህዩላ ካብቶም ካልኦት ፈልዩ ክገድፋ ደለየ ነገር ግን ቅድስቲ ምህራኤል እቲ መኮንን ከም ዝገደፋ ፈሊጣ እቲ ዝተመነየቶ ሰማዕትነት ክትርፈላ ምዃኑ ኣብ ዝረኣየት ጊዜ ድማ ደጊማ ነቲ መኮንን ነቶም ዝረኸሱ ኣማልኽቱን ብድፍረት ረገመትሉ እሞ ድሕሪዚ ድማ እቲ መኮንን ብጣዕሚ ተቆጢዑ ጽኑዓት ብዝኾኑ ዝተፈላለዩ ስቃያት ኣሳቀያ ካብታ ቀንዕቲ ተዋህዶ ሃይማኖት ከዓ ሸንጊሉ ክመልሳ ከም ዘይተኽኣሎ ምስ ፈለጠ መርዛማት ተማምንት ዕንቅርቢት ናብ ዘለዎ ጉድጓድ ደርበያ ምስ ቅድስቲ ምህራኤል ድማ ካልኦት ብዙሓት ሰማዕታት
ብሓንሳብ ተደርበዩ እሞ ኣብዚ ግዜ ድማ ዝተኣዘዘ ናይ እግዚአብሔር መልአኽ ንቅድስቲ ምህራኤል ተገለጸላ እሞ ካብ ጎይታና ዝተውሃባ ቃል ኪዳን ኣረከባ ድሕሪዚ ድማ ነፍሳ ናብ እግዚአብሔር ኣሕሊፋ ሂባ ንናይ ሰማዕትነት ኣኽሊል ተጎናጸፈት ምእመናን ድማ ነቲ ዝኸበረ ስግኣ ካብቲ መርዛማት ተማምንትን ዕንቅርቢትን ዘለዎ ቦታ ኣውፂኦም ብኽብሪ ቀበርዋ ድሓር ድማ ወለዳ ጓሎም ቅድስቲ ምህራኤል ስለ እምነታ መስኪራ ብኽብሪ ሰማዕት ኮይና ምዃና ኣብ ሰምዑ ግዜ ምስ ብዙሓት ደቂ ሃገሮም መጺኦም ነቲ ዝኸበረ ስግኣ ኣፍሊሶም ናብ ሃገሮም ወሰድዋ ዝጸበቐት ቤተ ክርስቲያን ሰሪሖም ድማ ንስግኣ ኣብ ውሽጣ ኣብ ዘንበርዎ ግዜ ካብቲ ናይታ ሰማዕት ዝኾነት ቅድስ ስጋ ብዙሕ ኣገራሚ ተኣምራት ተፈጺሞም ተረኣዩ ረድኤት በረኸታ ይሕደረና ብጸሎትዋ ይምሓረና ኣሜን በረከታ ይሕደረና ኣሜን ቅድስቲ እምራይስ እዛ ቅድስቲ ድማ ካብ ዝኸበሩ ቁኑዓት ክርስቲያን ዝተወልደት እያ ፍርሓት እግዚአብሔርን ስርዓተ ቤተ ክርስቲያንን እንዳተምሃረት ድማ ዓበየት ተመሳሳሊ ማለት እዩ ሓደ መዓልቲ ድማ ማይ ክትቀድሕ ናብ ወሓዚ ክትወርድ ከላ ተታሒዞም ስለ ክርስቶስ ተኣሲሮም ዝሰቃዩ ሰማዕታት ረኣየት ንሳቶም ድማ ጳጳሳትን ቀሳውስትን ዲያቆናትን እዮም ኣብዚ ግዜ ቅድስቲ እምራይስ ናብቲ ጭፍራ መኮንን ቀሪባ ኣነ እውን በኣምላኽ ናይዞም ቅዱሳን ብጎይታናን ብመድሓኒትናን በኢየሱስ ክርስቶስ ዝኣምን ክርስቲያን ስለ ዝኾንኩ ንስመይ ምስ ኣስማቶም ጽሒፍካ ናብ ናይ ሰማዕትነት ኣደባባይ ኣብጽሓኒ በለቶ ንሱ ድማ ንስማ ምስ ናይቶም ሰማዕታት ስም ጽሒፉ ምስኦም ኣሰራ እሞ ኣብ ቅድሚ እቲ ከሓዲ መኮንን ቁልቁያኖስ ኣቆማ እቲ መኮንን ድማ ንጣዖታቱ መታን ክትሰግድ ብብዙሕ ናይ ሽንገላ ቃላት ሓባበላ እሞ ነገር ግን ንሳ ግን ቅድስቲ እምራይስ ንናይ ጎይታና ኣምላኽነት እናመስከረት ናይቲ መኮንን ጣዖታት ረገመትሉ እቲ መኮንን ድማ ብጣዕሚ ተቆጢዑ ንኽሳዳ ብሰይፍ ኣቁረጾ ንሰማዕትነታ ብዓወት ፈጺማ ድማ ናይ ክብሪ ኣኽሊል ተጎናጸፈት ረድኤት በረኸታ ይሕደረና ብጸሎታ ይምሓረና እዚኣውን ጽንዓትን በረከተን ይሕደረና ኣሜን ከምኡውን ኣቡነ ኣርኬሌድስ ግብፃዊ ትውልዱ ካብ ሃገረ ሮሜ ካብ ዓበይቲ ወገናት እዩ ኣቦኡ ዮሃንስ ኣዲኡ ሰንደሊቃ ክበሃሉ ከለዉ ክልቲኦም ከዓ ንናይ እግዚአብሔር ሕጊ ዝሕሉ ሓቀኛታት ነበሩ ቅዱስ ኣርኬሌድስ ዕድሚኡ 12 ዓመት ኣብ ዝኾነ ግዜ ድማ ኣቦኡ ዮሃንስ ሞተ ድሕሪኡ ኣዲኡ ሰበይቲ ከተመርዕዎ ሓሰበት ንሱ ግን ፍቃደኛ ኣይነበረን ኣቦኡ ብሂወት ከሎ ንጉስ ዝሸሞ ስለ ዝነበረ ኣዲኡ ሕጂ እውን ናብቲ ንጉስ ከይዱ ናይ ኣቦኡ ሽመት መታን ክቕበል ንኣርኬሌድስ መኸረቶ ነቲ ንጉስ ዝወሃብ ህያብን ኣገልግሎትን ጌራ ብዙሕ ገንዘብ ኣትሒዛ ለኣኸቶ እሞ ንሱ ድማ ኣብ መርከብ ተጻዒኑ እንዳኸደ ዓብይ ንፋስ ተለዓለ እሞ እቲ ማዕበል ሓየሎም እታ መርከብ ድማ ተሰብረት ቅዱስ ኣርኬሌድስ ድማ ኣብ ልዕሊ ሓንቲ ናይ መርከብ ስባር ጣውላ ተንጠልጢሉ ናብ መሬት በጽሐ ካብቲ ባሕሪ ምስ ወፀ ማዕበል ዝተፍኦ ሓደ በድኒ ስለ ዝረኸበ ተቐሚጡ ስለ እቲ በድኒ ኣልቀሰ ናይ ዓለም ሓላፍነትን ንሱ እውን ምስ ሞተ ሓመድነቱ ሓሰበ ንነፍሱ ድማ ገሰጻ ናብቲ ዝቐንዐ መንገዲ መታን ክመርሖ ድማ ናብ ጎይታና ለመነ ነዊሕ መንገዲ ምስ ተጓዓዘ ኣብ ውሽጢ ሶርያ ብስም ቅዱስ ሮማኖስ ናብ ዝተሰርሐት ሓንቲ ብርኽ ዝበለት ገዳም በጽሐ እሞ ካብ ገንዘቡ ምስኡ ዝተረፈ 200 ናይ ወርቂ ዲናር ነቲ ኣበምኔት ሃቦ ከመንኩሶ ድማ ሓተቶ መጀመርታ እውን ኣርኬሌድስ ቅድሚ ምምጽኡ ነቲ ኣበምኔት መንፈስ ቅዱስ ናይ ምምጽኡ ነገር ኣረዲእዎ ስለ ዝነበረ ንሱ ናብኡ ምስ በጽሐ ደስ በሎም ኩሎም መነኮሳት ምስ ጸለዩሉ ከዓ ኣመንኮሶ ድሕሪዚ ዝኸበረ ኣርኬሌድስ ጽኑዕ ተጋድሎ ክጋደል ጀመረ ክጽሊ ውዕል ክጽሊ ሓድር ኩሉ ግዜ በብሸውዓተ መዓልቲ ዝጸውም ኮነ እግዚአብሔር ድማ ሃብቲ ፈውሲ ሂብዎ ንብዙሓት ሕሙማት ፈወሶም ድሕሪዚ ገጽ ኣንስቲ ከቶ ከይርኢ ምስ ጎይታና ቃል ኪዳን ኣተወ ኣዴ ድማ ን12 ዓመት ዝኣክል ናይ ወዳ ዜና ምንም ስለ ዘይሰምዐት ኣበይ ከም ዘሎ ስለ ዘይፈለጠት ዝሞተ ስለ ዝመሰላ ድማ ብጣዕሚ ሓዘነት
ናይ ኣጋይሽን ናይ መጻተኛታትን መቐበሊ ዝኸውን ቤት ሰሪሓ ናይ መንገደኛታት መሕደሪ ገበረቶ። ኣብ ሓንቲ ዕለት ዘሕደረቶም ኣጋይሽ ናይ ቅዱስ ኣርኬልዮስ ዜና ክዛረቡ ሰምዓቶም። እቶም ኣጋይሽ ስለ ቅድስናኡን ስለ ተጋድልኡን ዘርእዮም ምልክታትን ተኣምራታቱን ናይ መልክዑ ጽባቐን ክዘራረቡ ሰሚዓ ወዳ ከም ዝኾነ ፈለጠት እሞ ነቶም መንገደኛታት ድማ ስለ ስርሑ ሓተተቶም እሞ ንኹሉ ስርሑ ነገርዋ። ወዳ ብህይወት ከም ዘሎን ህያው ከም ዝኾነን ተረድአት እሞ ኣብቲ ግዜ ተነሲኣ ናብቲ ዝኸበረ ሮማኖስ ገዳም ከደት እሞ ናብ ወዳ ናብ ቅዱስ ኣርኬልዮስ እንሆ ገጽካ መታን ክርኢ ደልየ ኣነ ኣዴኻ መጺእ ኣለኹ ኢላ መልእኽቲ ለኣኸተትሉ። ወዳ ቅዱስ ኣርኬልዮስ ድማ ከቶ ገጽ ናይ ኣንስቲ ከይርኢ ምስቲ ክቡር በዓል ቤት ምስ ጎይታይ ምስ ኢየሱስ ክርስቶስ ቃል ስለ ዝኣተኹ ቃል ኪዳነይ ከፍርስ ኣይከኣለንን እዩ ኢሉ መሊሱ ናብ ኣልኣኸላ እሞ ኣዲኡ ድማ ንገጽካ እንተዘይ ኣርኢኻኒ ኣነ ናብ ጫካ ክኸይድ እየ ኣራዊት ድማ ክበልዑኒ እዮም ኢላ ለኣኸትሉ። ቅዱስ ኣርኬልዮስ ድማ ኣዲኡ እንተዘይርኣቶ ከምዘይትገድፎ ንሱ ድማ ምስ እግዚኣብሔር ዝኣተዎ ቃል ኪዳን ከፍርስ ስለ ዘይከኣሎ ኣብ ዝፈለጠ ግዜ ነፍሱ ክወስዳ ናብ ጎይታና ለመነ። ድሕሪዚ ነቲ ሓላዊ ኣንፈት ነደይ ናባይ መታን ክትኣቱ ፍቐደላ በሎ። ኣዲኡ ድማ ናብ ውሽጢ ኣብ ዝኣተወትሉ ግዜ ወዳ ቅዱስ ኣርኬልዮስ ሞይቱ ረኸበቶ እሞ ብዓብይ ድምፂ ብምእዋይ ኣልቀሰት። ናታ ነፍሲ እውን መታን ክወስድ ናብ እግዚኣብሔር ለመነት። ጎይታና ድማ ልመናኣ ተቐቢሉ ንነፍሳ ወሰዳ። ኣደን ወድን ድማ ብኸምዚ ዓይነት ኩነታት ምስ ዓረፉ ናይ ክልቲኦም ስጋኦም ፈልዮም ክቐብርዎም ክብሉ ናይ ቅዱስ ኣርኬልዮስ ሬሳ ወይ ከዓ በድኒ ብናይ ሰብ አንደበት ክዛረብ ጀመረ። ናይ ኣደይ ስጋ ካብ ስጋይ ኣይትፍለይዎ ብሂወታ ኸላ መታን ክትርእየኒ ንልባ ስለ ዘይደሰትክዎ ዝብል ቃል ካብ ሬሳ ናይ ኣርኬልዮስ ወፀ። ነዚ ቃል ኣብ ሰምዑ ግዜ ብጣዕሚ ኣድኒቖም ንእግዚኣብሔር ምስ ኣመስገኑ ንኽልቲኦም ኣብ ውሽጢ ሓደ መቓብር ቀበርዎም። ጎይታና ድማ ኣብ ልዕሊ ስጋ ናይ ቅዱስ ኣርኬልዮስን ኣዲኡን ዓብይ ፈውሲ ስለ ዝገለጸ ኣገራሚ ተኣምራት ክረኣዩ ጀመሩ። ብሞት ድሕሪ ምዕራፉ በድኑ ዓፍ ኣውፂኣ ዝተዛረበት እዚ ዓብይ ጻድቅ ብስሙ ዝተሰየመ ዓብይ ገዳም ኣብ ትግራይ ተንቤን ሃገረ ሰላም ይርከብ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። በረከቶም ይሕደረና። አቡነ አረጋዊ ዘሚካኤል ዘደብረ ዳሞ። እዚ ኣቦ እዚ ንገዳም ደብረ ዳሞ ዝገደመ ኣቦ ኮይኑ ትውልዲ ሃገሩ ሃገረ ቁስጥንጥንያ ዞሮም እዩ። ወለዱ ካብ ወገን ነገስታት ሮማ ኮይኖም ኣቦኡ ይስሐቅ ኣዲኡ ከዓ ቅድስቲ ዕድና ይበሃሉ። እዞም ክልተ ሰብ ኪዳን ወለዲ ጻድቃን ፈራሕቲ እግዚኣብሔር ክልተ ውላድ ወለዱ። ንሳቶም ድማ እቲ ቀዳማይ ቴዎድሮስ እቲ ካልኣይ ከዓ ገብረ ኣምላክ ዓብደል መሲሕ ኣቡነ ዘሚካኤል ኣረጋውን እዮም። እዚ ዓብደል መሲሕ ዝብል ስም ናይ ኣዲኡ ስም እዩ። ትርጉሙ ድማ ገብረ ኣምላኽ ማለት እዩ። እዚ ህፃን እዚ ብጥበብን ብፍርሃት እግዚኣብሔርን ድሕሪ ምዕባዩ ናብ መምሃራን ቅድስቲ ቤተ ክርስቲያን ተዋህዶ ብምኻድ ብሉይን ሓዲስን ብሙሉእ 81 መጽሓፍቲ ኣጠቓሊሉ ተምሃረ። ኣብ ግዜ ትምህርቱ መንፈስ ቅዱስ ይሕግዞ ስለ ዝነበረ ሓደ ግዜ እንተኣንቢብዎ ኣብ ልቡ ይሓድር ነበረ። ንግሆን ምሸትን ናብ ቅድስተ ቤተ ክርስቲያን ይመላለስ ነበረ። እዞም ክቡራን ወለዲ ኣቡነ ኣረጋዊ ካብቶም ክቡራን ዝበሃሉ ቤተ መንግስቲ ሮማ ጓል ኣሕፀይዎ። እንተኾነ ግና ኣቡነ ኣረጋዊ ኣቡነ ዘሚካኤል መንፈስ ቅዱስ ካብ ህፃንነቱ ኣትሒዙ ምስኡ ስለ ዝነበረ ነቲ ዓለማዊ ሕፀ ነፀጎ እሞ ድሕሪ ነዊሕ እዋን ድማ ካብ ሃገሩ ሃገረ ቁስጥንጥንያ ዞሮም ናብ ካልእ ሃገር ማለት ናብ ጽርኢ ኣቡነ ጳኩሚስ ናብ ዝርከቡሉ ዓብይ ገዳም ዳውናስ ዝተባሃለ በፂሑ 7 ዓመት ምስ ተቐመጠ ናብ ሮማ ተመሊሱ ክምህር ከሎ ዜና ሃገርና ሰሚዑ ንኽመጽእ ምስ ተበገሰ ቅዱስ ሚካኤል ብኽንፉ ተሰኪሙ ኣኽሱም ኣብጽሖ። ካብቶም ናይ ኣቡነ ጳኩሚስ መነኮሳት ሓደ መነኮስ ንኣቡነ ዘሚካኤል ወይ ኣቡነ ኣረጋዊ ንስኻስ ህፃን ኢኻ ካበይ ከመጺእካ ኢሉ ሓተቶ።
ንሱ ድማ ካብ ሮማ እየ መጽአ በሎ እሞ ናብ ኣባ ጳኩሚስ ደኣ ኣብጽሓና በሎ ሽዑ ዘረብኡ ሰሚዑ ናብ ኣቡነ ጳኩሚስ ወሰዶም ቅዱስ ኣቡነ ጳኩሚስ ርኢ ምስ ኣበሎ ኣዝዩ ተሓጒሱ ሰዓሞ ረድኤት እግዚአብሔር ዝሓደሮ ህፃን ምዃኑ እውን ፈለጠሞ ኣዝዩ ፈተዎ ኣቡነ ጳኩሚስ ብምንታይ ምኽንያት ናባይ መጽኢካ ዝብል ሕቶ ምስ ኣቕረበሉ እቲ መምጽኢኡ ብዝርዝር ሓደ ብሓደ ገለጸልሞ ማለት ንምንኩስና ምዃኑ ኣቡነ ጳኩሚስ ዝወደይ ንስኻ ወዲ ንጉስን ንእሽተይን ኢኸሞ ምንኩስና ከዓ ቀሊል ኣይኮነን ንሱ ከዓ ድሓን ኣቦይ ካብ ናይ ምድሪ መንግስትስ ናይ ሰማይ መንግስቲ ስለ ዝመረጽኩ ክኽእሎ ሓይሊ ወመንፈስ ቅዱስ ክሕግዘኒ ኣኣምን እየ በለ ከምዚ ድሕሪ ምባሉ ኣቡነ ጳኩሚስ በል ኦ ወደይ ቅዱስ መጽሓፍ ከተገልግል ክትከይድ ከለኻ ሰብነትካ ንሕማም ኣዳሉ በሎ ሲራክ ምዕራፍ 2 ፍቕዲ 5 ከም ዝበለ ከምቲ ወርቂ ብሓዊ ገይሮም ዝፍትንዎ ሓቀኛ ሰብ ድማ ብሕማምን ሽግርን ጥሜትን ጽምእን ዓቕልና ይፍትንዎ ንስኻ ድማ ገለ ቁሩብ ተፈተን በሎ ምሳሌ ምዕራፍ 27 ፍቕዲ 21 ኣቡነ ዘሚካኤል ግና ብጾም ብጸሎት ብስግደት ብትግሃት ተራድኦ ልዕሊ ኩሉ ፈለስቲ ኮይኑ ምስ ተረኸበ ኣድነቕዎ ስለዝውን ኣቡነ ጳኩሚስ ነዚ ኩሉ ትግሃት ድሕሪ ምርኣይ ኣስኬማ መላእክቲ ልብሰ ምንኩስና ኣልበሶ ከምዚ ኢሉ ከዓ ባረኾ እግዚአብሔር ንኣቦታተይ እንጦንዮስ ኣባ መቃርስ ከም ዝባረኸ እግዚአብሔር ኣስኬማኻ ይባረኸልካ ብምባል ስም ምንኩስና ከዓ ዘሚካኤል ዝብል ስም ኣልበሶ ካብ ዝውለድ ክሳዕ ዝምንኩስ ወዲ 12 ዓመት እዩ ነይሩ ብትግሃት ብጾም ብጸሎት ከዓ የገልግል ነበረ ኣዝዩ ፈታዊ ጽድቂ ዝኾነሞ በዚ ቅዱስ ተግባር እዚ ኣብ ኩሉ ዓለም ክሳዕ ዓደበኡ ቁስጥንጥንያ ሮማ ተሰምዐ ቅዱሳን ሮማ ከዓ ሰዓብዎ ተሰዓቱ ቅዱሳን በዚ ከዓ እቶም ናይ መንፈስ ኣሕዋቱ ተደኒቖም እዝስ ብጸጋ ዓብይና ብምባል ኣረጋዊ ኢሎም ጸውዕዎ ካብ ሽዑ ጀሚሩ ከዓ ዘሚካኤል ዝብል ስም ኣረጋዊ ብዝብል ስም ተተክአ ጻድቅ ኣቡነ ኣረጋዊ ምስቶም 7 ቅዱሳን ኮይኑ ምስቶም 8 ቅዱሳን ኮይኑ ነቲ ኣብ ጉባኤ ኬልቄዶን ዝተኸስተ ሓድሽ ክልኤ ባህሪ ዝብል ትምህርቲ ብምቕዋሙ መከራ ስለ ዝጸንሖ ናብ ምድሪ ኣግኣዚ ተሰዲዱ መጸ እዞም 9 ቅዱሳን ብሓንሳእ ድሕሪ ምጽናሕ ስብከተ ወንጌል ንምስፋሕን ስርዓተ መንኩስና ንምዝርጋሕን መንፈስ ቅዱስ ናብ ዝመርሖም ተፈላለዩ በዚ ከዓ ንኣቡነ ኣረጋዊ ቦታኡ ካብ ኣክሱም 70 ኪሎ ሜትር ንሸነኽ ምስራቅ እትርከብ ደብረ ዳሞ ኮነት ደብረ ዳሞ እምብዛ ነዊሕ ጎቦ ብምዃኑ ንምድያቡ ስለ ዘጸገሞ ንከደይቦ ናብ እግዚአብሔር ጸለየ በተራዳእነት ቅዱስ ሚካኤል ከዓ 30 ሜትሮ ዝቁመቱ ገበል ከደይቦ ተኣዚዝሉ መጸ ኣቡነ ኣረጋዊ ነቲ ገበል ጭራኻ ኣውርዶሞ ኣደይበኒ በሎ እቲ ገበል ግና ነቲ ጭራኡ ኣብ ፍርቂ ጸድፊ ጥራይ በጺሑ ብልሳን ሰብ ኣታፈላሲ ኣብዚ እምባ እዚ ብዘይካ ዝነፍሩ ኣዕዋፍ ትበልዖ እንጀራ ይኹን ትሰትዮ ማይ ወይ ድማ ተጽልለሉ ዕንጸይትን ገረብን የልቦን ብመዓልቲ ፀሓይ ብለይቲ ቁርን ኣስሓይታን እዩ ናይዚ እምባዚ ጥሪትን ሃብትን እዚኣቶም ጥራይ እዮም ክብል ተዛረቦ ኣቡነ ኣረጋዊ ግን ዝተኣዘዝካዮ ጥራይ ፈጽም እግዚአብሔር እቲ ዝደለናዮ ኣየስእነናን እዩ በሎሞ ንብኡ ጭራኡ ኣውሪዱ ኣብ መዓንጣ ኣቡነ ኣረጋዊ ብምጥምጣም ብሓንሳብ ኣብቲ ርእሲ እቲ ቅዱስ ደብሪ ኣደየቦ እዚ ኩሉ እናተፈጸመ ሊቀ መላእክት ቅዱስ ሚካኤል እቲ ተመን ኣብ ልዕሊ ኣቡነ ኣረጋዊ ክፉእ ነገር ምእንቲ ከይፍጽምን ከየፍርሖን ብየማናይ ኢዱ ሴፍ መዚዙ ይሕልዎ ነበረ ረድኡ ኣባ ማትያስን ካልኦት ሰዓብቱ እውን እናረኣዩ ይድነቑ ነበሩ ዕለት 12 ጥቅምቲ ኣቡነ ኣረጋዊ ኣብዚ ዝባን እዚ ደብሪ ምስ በጽሐ 3 ግዜ ሃሌሉያ ለኣብ ሃሌሉያ ለወልድ ሃሌሉያ ለመንፈስ ቅዱስ እናበለ ኣመስገነ በዚ ከዓ እዚ ደብሪ እዚ ደብረ ሃሌሉያ ተባሂሉ ይጽዋዕ እዩ ክሳብ ሕጂ ደብረ ዳሞ እናተባህለ ዝጽዋዓሉ ዘሎ ምኽንያት ድማ ሃፀይ ገብረ መስቀል መደያይቦ ሰሪሑ ንኣቡነ ኣረጋዊ መደያይቦ
ንአቡነ አረጋዊ ምስ ረኸቦ ንአቡነ አረጋዊ እዚ መደያይቦ ከፍርሶዶ ዋላስ ከም ዘለዎ ይኹን በሎ አቡነ አረጋዊ ቦና ድማ መደያይቦ ክገብረሉ ፈቃደኛ ስለ ዘይነበረ እዚ ጌርካዮ ዘለኻ መደያይቦ ዳህምሞ ወይ ከዓ አፍርሶ ምስ በሎ በዚ ድማ ደብረ ዳህምሞ ይበሃል ነይሩ ምስ ምንዋሕ ጊዜ ድማ ደብረ ዳሞ ተባሃለ አቡነ አረጋዊ ማሕበር ሓድነት መስሪቱ ብዙሓት ደቀ መዛሙርት አፍረየ ኣብ ዘመኑ ክሳዕ 659 ዝበጽሑ መናንያን ኣብ ዝደብረ ዳሞ ከም ዝነበሩ መጽሓፍ ገድሉ ይነግር ኣብ መወዳእታ ከዓ ከምቲ እግዚአብሔር ንቅዱሳኑ ቃል ኪዳን ዝኣትወሎም ንአቡነ አረጋዊ ድማ ኣብ ቃል ኪዳን ኣተወሉ ኣብ 97 ዓመት ዕድሚኡ 14 ጥቅምቲ ከዓ አቡነ አረጋዊ ንደቀ መዛሙርቱ አጸናኒዑ ናብ በዓቲ ኣትዩ እናጸለየ ከሎ ገጽ ሞት ከይረኣየ ተሰወረ ክሳዕ ጊዜ ምጽኣቱ ከይሞተ ከም ዝጸንሕ መጽሓፈ ገድሉ ይነግር ክሳዕ ሕጂ ኣብ ገዳሙ ብጸሎቱ ዝወፀ ማይ ጸሎት ዝተፈላለዩ ሕማማት ይፍውስ ኣሎ ጸሎትን በረከትን ምስ ኩልና ህዝበ ክርስቲያን ይኹን አሜን አቡነ አረጋዊ አቦና ስኩላትና በረከቶም ጸሎቶም ስኩላትና ይኹን አሜን ነሐሴ 14 ዝኽበሩ ዓመታዊ ናይ ቅዱሳን በዓላት አቡነ አረጋዊ ዘሚካኤል ቅዱስ አባ መክሲሞስ ቅዱስ አባ አርኬሌድስ ቅድስቲ እምራይስ ቅድስቲ ምህራኤል 4034 ሰማዕታት ማሕበረ ቅዱስ ቂርቆስ ወርሓዊ በዓላት ድማ አባ ስምዖን አባ ዮሐንስ ቅዱስ ገብረ ክርስቶስ መርዓዊ ቅዱስ ሙሴ መርዓዊ ቅዱስ ፊልጶስ ካብ 72 አርድእቲ ቅዱሳን ዝኽበሩ ዓመታዊ ናይ ቅዱሳን በዓላት ኩሎም ማለት እዩ በረከቶም ሓደረና አሜን ናይ ዕለት 14 ስንክሳር ኣብዚ ይፍጸም ከምኡ ድማ ናይ ዕለት 15 ስንክሳር ንቐጽል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ስንክሳር 15 ነሐሴ እንኳዕ ናብ ንጹሓት ኣዴታትና ቅድስቲ እምባ መሪናን ቅድስቲ ክርስቲናን ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን ቅድስቲ እምባ መሪና ቤተ ክርስቲያን ኣዕናቆይ ካብ እትብለን ጻድቃን ኣዴታትና ሓንቲ ቅድስቲ እምባ መሪና እያ ጣዕሚ ዜንኣ ሙሉእ ህይወታ ኣገራምን መሃርን እዩ ቅድስቲ ኣዴና ኣብ ራብዓይ ክፍለ ዘመን ኣብ ምድረ ግብፂ ተወሊዳ ዝዓበየት ክርስቲያን እያ ወለዳ ድማ ኣዝዮም ለውሃት ነበሩ እሞ እንተኾነ ግን ብዘይካ ካልእ ውላድ ኣይነበሮምን ብዘይካ ማለት እዩ ቅድስቲ እምባ መሪና ትኽክለኛ ስማ መሪና እዩ እምባ መሪና ግን ናይ ወዲ ስም እዩ እንተኾነ ብስም ወዲ ዝተጸዋዓትሉ ናይ ባዕሉ ታሪኽ ኣለዎ እሞ ሎሚ ክንሪኦ ኢና ቅድስቲ መሪና ገና ህፃን ከላ ኣዲኣ ማርያም ሞተታ እሞ እቲ ለውሃ ኣቦኣ ብስጋውን ብመንፈሳውን ከይጉደለ ኣዕበያ እኖ ከዓ ዕድሚኣ 15 ምስ ኣኸለ ኣብ ቅድሚኡ ደው ኣበላ እሞ ጓለየ ኣነ ናብ ገዳም ምስ ዝኸይድ ንሓደ ለባም ሰብኣይ ከመርዕዋኪ በላ ቅድስቲ መሪና ግን ነፍሰ እዚኣ ከታድህን ነፍሰ እዚኣየኑ ታጠፍእ ናትካ ነፍሲ ኣድሒንካ ከመይ ኢልካ ናተይ ነፍሲ ተጥፍእ ኣነ እውን ክምንኩስ እየ በለቶ ኣባ ድማ እቲ ዝተናገረቶ ካብ ልባ ምዃና ንኽፈልጥ ዋለየ እቲ ገዳም ብኹሉ ከባቢኡ ናይ ኣወዳት ጥራይ እዩሞ ስምዕኒ በላ ንሳ ግን ኣቦየ ግዲ የበልካን ስመይ ናይ ወዲ ቀይርካ ክዳውንተይ እውን ከም ናይ ኣቦው መነኮሳት ቀይረለይ ወለቶ ብድሕሪ እዚ ኣቦን ጓልን ሃብቲ ንብረቶም ሸይጦም ንነዳያን ዓዲሎም ንጥሙያት ብፍጹም ልቦም ዝመነኑ ኣብቲ ዝኸድዎ ገዳም ከዓ ቅድስቲ መሪና እምባ መሪና ብዝብል ስም ኣተወት እሞ ቀጻሊ ስራሓ ከዓ ልክዕ ከም ናይ ኣወዳት ስግደትን ጾምን ጸሎትን ነበረ ነዛ ቅድስቲ ከነድንቃን ግዴታና እዩ ምክንያቱ ማንም መነኩሴ ስለ ዘይፈልጣ ባኣ ኣይተፈተነን ንሳ ግን መንእሰይ ኮይና ንሳ ንጣር ሰበይቲ ኣብ ዘይብሉ ገዳም ጸኒዓ ምንባራ ኣዝዩ ፍሉይ እዩ መልኣኻዊ ሓይሊ እውን ይሓትት ተጋድልኣ ብጣዕሚ ስለ ዝበዝሐ እቶም ኣበው መነኮሳት የድንቕዋ ነበሩ ወላ እኳ ጭሕሚ እንተዘይነበራን ድምፃ ቀጢን እንተነበረን ንሳቶም ግን ስሉብ ትመስሎም ነበረት እምበር
ስሉብ ማለት ብፍጥረቱ ናይ ክልቲኡ ጾታ ክፍሊ ኣካል ዘሎ እዩ። እነሆ ከዓ ድሕሪ ሒደት ዓመታት ኣቦኣ ሓመመ እሞ ቅድሚ ምዕራፉ ንኣበምኔት ጸዊዑ ሓደረኻ ንወደይ ናብ ከተማ ከይትልእኾ ኢልዎ ነበረ። እንተኾነ ሓደ መነኮሳት ቅሬታ ብምስማዖም ናብ ከተማ ተለኣኸት እሞ እነሆ ከዓ በታ ተላኢኾም ዝሓደሩላ ለይቲ ኣብታ ዝሓደሩላ ቤት ሓደ መንእሰይ ነታ ጓል ዋና ገዛ ካብ ክብራ ኣንኢስዋ ወይ ከዓ ድንግልና ኣፍሪስዋ ኸደ። ክኸይድ ከሎ ከዓ ድንግልናኺ ዘጥፍአ መን እዩ እንተ ኢሎምኺ እዚ ንእሽቶ መነኩሴ ኣባ እምባ መሪና እዩ በላ። ድሕሪ 3 ኣዋርሕ ከዓ ናይዛ ዘማዊት ጓል ጽንሳ ተፈልጠ እሞ ኣቦኣ ተቖጢዑ ምስ ኣዋጠራ ኣባ እምባ መሪና እዩ ከምዚ ገይሩኒ በለቶ። እንሆ ከዓ ኣቦኣ እናጨደረ መጺኡ ነቶም መነኮሳት ጸረፎም። ኣበምኔት ድማ ጋን ኮይንዎም ምስ ሓተትዎ ናትካ ወደ መዝሙር እምባ መሪና ንጓለይ ካብ ክብራ ኣጓዲልዋ ኣጥኒስዋ በሎም። ኣበምኔት ከዓ ሓቂ መሲልዎ ጸዊዑ ብቁጣዓ መርገም ኣውረደላ። ኣዴና ግን በቲ ሃንደበታዊ ነገር ሰንበደት እሞ ተንበርኪኻ ሓደ ነገር ሓሰበት። ጓል እየ ምባል ቀሊል እኳ እንተነበረ ንሳ ግን ለባምን ለዋህን እያ እሞ ናይቶም ዓመፀኛታት ሓጢኣት ክትስከም መወሰነት። ቅንዕ ኢላ ከዓ ይቕረ ግበሩለይ ንእስነት እዩ ስዒርኒ በለቶም። ተቖጢዖም ከዓ እናደፍኡ ካብ ገዳም ኣውፅዋ። ከቢድ ቆነና እውን ቀጽዕዋ። ድሕሪ 6 ኣዋርሕ ከዓ ናታ ውላድ ዝተባሃለት ዕሸል ኣምጺኦም ሃብዋ። እዚ ግን ከቢድ ፈተና ኾና። ከይተጥብዎ ከዓ ኣካላታት ብተጋድሎ ደሪቑ እዩ። ብተወሳኺ ከዓ ድንግል ጓል ጸባ የብላን። እንተኾነ ብምሕረት እግዚኣብሔር ናይ ሓጋይ ሃሩር ናይ ክረምቲ ቁሪ ተዓጊሳ ካብ ጓሶት ጸባ ለሚና ነቲ ህፃን እናመገበት 3 ዓመታት ሓለፉ። በዚ ጊዜ ከዓ ብኸቢድ ቆነና ናብ ገዳም መለስዋ እሞ ህፃን እናዕበየት ንገዳም እናተለኣከት ምግቢ እናኣዳለወት ማይ እንዳቐድሐት ናይ ኩሎም ምድሪ ቤት እናኣጽረየት 37 ዓመታት ሓለፉ። ህፃን ድማ ዓብዩ ትጉህ መናኒ ኮነ እሞ ናይ ቅድስቲ ኣዴና ኣእዳው ዘኢበኦ ብሓቂ ዝተዓደለ እዩ። ዘዕበዮ ማለት እዩ። ናይ ቅድስቲ ኣዴና ኣእዳው ዘዕበዮ ብሓቂ ዝተዓደለ እዩ። ኣብ መጨረሽታ ከዓ ቅድስቲ መሪና ወይ ከዓ ኣቦና እምባ መሪና ሓሚማ ዓረፈት እሞ ክንገንዛ ኢሎም ምስ ቀረቡ ግን ሰበይቲ ምዃና ረኣዩ። እንሆ ከዓ ክግለጽ ዘይከኣል ስምባደን ራዓድን ሓዞም እሞ ብቕጽበት ንኣበምኔት ጸውዕዎ። ኣብ ዙርያኣ ከቢቦም ከዓ ንብዓቶም ኣፍሰሱ። ብጣዕሳ እውን ከም እሳት ተቓጸሉ። ስጋኣ ብኽብሪ ገኒዞም ኣብ ቃሬዛ ገይሮም ኣብ መንከቦም ተሰኪሞም ምህለላ ገበሩ። ሙሉእ መዓልቲ ከዓ ምእንቲ ቅድስቲ መሪና ኢልካ ኦ ክርስቶስ መሓረና ክብሉ ወዓሉ እሞ ብድንገት ካብ ዝተባረኸ ስጋኣ ንኹልና ይቕረ ይበለልና ዝብል ድምፂ ሰምዑ። በዚ ደስ ኢልዎም ከዓ ብኽብሪ ቀበርዋ። እቶም ዘመውቲ ወለዲ ናይቲ ህፃን ግን ክሳብ ናይቲ ገዳም መጺኦም ካብኣ ይቕረታ ዝረኽቡላ መዓልቲ ዓቢዶም ነበሩ እሞ ኣልቂሶም ኣብ መቓብራ ምስ ለመኑ ከዓ ይቕረ ኢላትሎም ሓወዩ። በረከት ረድኤት ናይ ቅድስቲ ኣዴና እምባ መሪና ምስ ኩላትና ይኹን ኣሜን። ከምኡውን ቅድስቲ ክርስቲና ወይ ከዓኒ ክርስትና ሰማዕት ኣብ ካልኣይ ክፍለ ዘመን ዝነበረት ሰማዕት ቅድስቲ ክርስቲና ሓንቲ ካብ ቀዳሞት ሰማዕታት ክትከውን ከላ ብዓለም ደረጃ ከዓ ፍትውቲ እያ። ኣብ መጀመርትኡ ጓል ገዛእቲ ሃገር ነገስታት ኮይና ስድራኣ ከዓ መምለኽቲ ጣዖታት ነበሩ። በዚ ከዓ ሓጹር ሓጺሮም ማዕጾ ዓጽዮም ምስ ማንም ከይትራኸብን ንጣዖት ክትስውዕን ገበርዋ። መንእሰይ ኣብ ዝኾነትሉ ጊዜ ግን ንጣዖታት ተመልከተቶም፣ መርመረቶም፣ ኣምላኽ ከም ዘይኮኑ እውን ተረድአት። ናብ ናይ ምብራቕ ገጻ ጌራ ከዓ ኦ ሓቀኛ ኣምላኽ ርእስኻ ግለጸለይ ኢላ ጸለየት እሞ መንፈስ ቅዱስ ወሪዱ ከዓ ክርስትና ኣብ ልቦንኣ ኣሕደረላ። ቅዱስ መልኣኽ እውን መጺኡ ሰማያዊ ሕብስቲ መገባ። በዚ ከዓ ፈጢና ተንስአት እሞ እዛ ኣብርሃማዊት ቅድስቲ ጣዖታት ተሰባበረት። ኣቦኣ ከዓ በዚ ተቖጢዑ ሩባኖስ ይበሃል።
ብዛንጀር ወይ ከዓ ስጋ ዝልሕቕፅን ዝቆራረፅን ነበረ እሞ ንሳ ግን ንጽህቲ ስለ ዝኾነት ካብ ኣካላታት ደም ዘይኮነስ ምኡስ መዓር ተቐየረ። ደጊሙ ብሓዊ እሳት ከቃጽላ ናብ ሓዊ ደርበያ እሞ እቲ ሓዊ ግን ምንም ኣይለኸፋን ኣይተንከፋን። ኣቦኣ ሮማኖስ ከዓ ብድንገት ተቐዝፈ። ካልእ ንጉስ መጺኡ ከዓ ብእሳትን ብስሕለት ሰይፍን ኣሳቐያ እሞ ንዕኡ እውን መልኣክ ቀዘፎ። ሳልሳይ ንጉስ ግን ብዙሕ ኣሳቐዩ መልሓሳን ኣጥባታን ኣቑረፃ። ብኸምዚ ዕለት ከዓ ብኣፍዑት ተመን ኣንኪሱ ቀተላ። ናይ ቅዱሳን ኣዴታትና ኣምላኽ ንዓኣተን ዝሃበን ጽንዓት ይሕድለልና ኣሜን። ካብ በረኸተን ድማ ኣብዚሑ ይዓድለና ኣሜን። ዕለት 15 ነሓሴ ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ እምባ መሪና ገዳማዊት፣ ቅድስቲ ክርስቲና ወይ ከዓ ክርስትና ሰማዕት፣ ቅዱስ ለውንቲዮስ ሰማዕት፣ 30,000 ሰማዕታት ናይ ቅድስቲ ክርስትና ማሕበር፣ ኣበው ሃዋርያት ንወላዲት ኣምላክ ክገንዙ ዝተኣከቡሉ ወርሓዊ በዓላት ድማ ቅዱስ ቂርቆስን ምስ ወላዲቱ እየሉጣን፣ ቅዱስ ሚናስ ማር ሚና ሰማዕት፣ ቅዱስ ኣባ ኤፍሬም ኣፈ በረከት። ቀዳማይ ጴጥሮስ ምዕራፍ 1 ካብ ፍቕዲ 3-4 ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር እቲ ናይ ስሩሕ ርእስን ናይ ስልማት ወርቂ